ንሕና ግን እኳ ደኣ ነዛ 20 ድያ 40 ክሮነር ከይንኸፍል ኣብ ገዛና ተቐሚጥና ዘለና ብዙሓት ኢና፣ ምሽ? እግዚኣብሔር ዛትስ ዋይ ከዓ ነገራትና እንታይ ዝገብሮ? ዘዳናግዕ። ኩላትና ሓደ ኢና። ሕጅስ ሙሉእ ብርሃን ካብ ኡፕሳላ መፂኡ ናብዚ ብዙሕ ዋጋ ስለ ዝኸፈለ ኣይኮነን። ኣቦታትናስ ክንደይ እኳ ደኣ፣ መለሰ ወጉ ዝበሃል ኣሎ ናይ ኢትዮጵያ፣ ሓደ ወንጌላዊ እዩ። ኣብ ሙሉእ ህይወተይ ቅድም ቅድሚ 20 ዓመት ገለ እየ ሰሚዐዮ። እንታይ ኢሉ፣ ሓደ መዓልቲ ሽዑ ወንጌላዊ ኮይንካ ክተገልግል ጫማ ከማን፣ ጫማ ብጥራሕ እግሮም እዮም ዘገልግሉ ነይሮም። ሕጂ ገለ ኣሕዋት ግን እንታይ ገይሮሞ? ባንዳ ገይሮም። ሕጂ ኢሉ ምሁር እዩ ከዓ፣ ትምህርቲ ፅቡቕ እንተኣሽሙ ነይርዎ። ሕጂ ዶክትሬት ገለ ዘበለ ባድላይ ገይረ ዝንጥ ኢለ ወንጌል ክሰብኽ ከይደ ኢሉ። ኢትዮጵያ ከዓ ሽዑ ብብዙሕ መከራ እዮም ዝሓልፉ ነይሮም ጴንጠ። እዚ ቅድም እዩ። ብግዜ ደርጊ እየ ሰሚዐያ ዘለኹ። 20 ዳሞ ሻዕብያ ካብ ዝኣተዉ ከማን 29 ገይሮም። ቀደም እዩ። ሕጂ እንታይ ኢሉ? ዝንጥ ኢሉ ኩሉ ነገራቱ ወንጌል ክሰብኽ ካብ ዩኒቨርሲቲ ድዩ ካብ ገለ ቲታይዲ ገለ ወዲኡ ሲ ትምህርቲ ገለ ፖዚሽን ወሲኹ እዩ። ሕጂ ዝንጥ ኢሉ ወንጌል ክሰብኽ ኢሉ ከይዱ። ሕጂ እታ ዘኹርዐቶ እታ ባድላ ስለ ዝጠዓመ እዩ። ድሓር ኣምፂኦም ኣብዛ መገዲ ወንጌላዊ ስለ ዝኾነ ምስ ጭቃ እንታይ ገይሮሞ? ልውስ ኣቢሎሞ፣ ቅጥቅጥ ኣቢሎሞ። ድሓር ሓንቲ ነገር እዩ፣ እኔም ብሎ ሰባኪ። ሕጂ እንታይ ተራእይዎ? ናይ በዓል ጳውሎስ ዋጋ ዝኸፈሎ። እኔም ብሎ ሰባኪ ክብል እንከሎስ፣ ኣነ ከዓ ነዛ ንእሽቶ ነገር ዝገብራ ዘለኹ ሲ ንፅቡቕ ይሕሰበለይ እዩ ዝብል ዘሎ። እኔም ብሎ ሰባኪ። እግዚኣብሔር ይመስገን። ሕጂ ከዓ ሲ ካብ ወዮ እኳ ደኣ ካልእ ክንገብር እንተገበኣና፣ እግዚኣብሔር ይመስገን። እታ ናይ ብኣምሆይ ዘቋረፅክዋ እንድየ ከብላ ኢለ ኣቢለ፣ ግን ቅድሚኣ ኣብዛ ሰሙን እዚኣ እንዳስተንተንኩ ሶኒ ዘበለትኒ ቃል ኣብ ልበይ ዘላ ንሳ ንእሽተ ክህበኩም። ኩላትና ብንሓልፎ ዘበለ ኩሉ እግዚኣብሔር እንታይ እዩ? ጻድቕ ኣምላኽ እዩ። እግዚኣብሔር ይመስገን። ኣሜን። እግዚኣብሔር ጻድቕ ኣምላኽ እዩ፣ ዘይሕመቕ ኣምላኽ። ኣሜን። እግዚኣብሔር ይመስገን። ኣሜን። ከምቲ ኩሉ ሰብ ዝሓልፎ ኣብ ገዝኡ ድዩ ኣብ ኩሉ ነገራት ብብዙሕ ነገር ይሓልፍ እዩ። ሓቂ ዶ? እግዚኣብሔር ይመስገን። ሓደ ግዜ ከዓ ጎይታ ንደቂ መዛሙርቱ ከምዚ ኢልዎም፣ እንታይ ኢልዎም? ኩልኹም ነናብ ጉዳይኩም እትኸዱላ እትዝረውላ መዓልቲ ክትመጽእ እያ። ንበይነይ እንታይ ትገብሩ? እትሓድጉላ እዩ። ምስኣ ትምልስ ኣቢሉ ግን እንታይ ኢልዎም? ግናኸ ኣቦይ ምሳይ እሞ በይነይ ግና እንታይ ኣይኮንኩን። እግዚኣብሔር ይመስገን። እዛ ቃል እዚኣ ብሶኒ ኣብ ልበይ መጺኡ ብዙሕ እንተኣሽሙ እዩ። ሓንሳ ሓንሳ በይንኻ ኮይንካ ትስምዓሉ፣ ወይ ከዓ እግዚኣብሔር ምሳይ የለን ትብለሉ ኩነታት ኣሎ ዶ? የጋጥም እዩ። የጋጥም። ሰባት ኢና ብንሓልፎ። ሓንሳ ሓንሳ ገለ ራእይ ጀሚርካ፣ ራእይኻ ከም ገለ ክኸውን ከሎ፣ ሓንሳ ሓንሳ ብዙሕ ተስፋታት ተዋሂቡካ፣ ብዙሕ ቃል ተዛሪቡካ፣ ብዙሕ ትንቢት ተዋሂቡካ፣ እንታይ ትኸውን ኢኻ? ኣላሽ ትብል ኢኻ። ግን ከ ጎይታ እዚ ኩሉ ነገራት ክብሎም ጸኒሑ፣ ኩልኹም ናብ ዕዮኹም፣ ናብ በቤትኩም ክትኸዱ ከለኹም፣ ንበይነይ ትሓድጉላ ሰዓት ግን ክትመጽእ እያ ኢሎሞ። ኩሎም እኳ እንተኸሓዱኻ፣ ኩሎም እኳ እንተኸዱ፣ ኣነ ግና እንታይ ኣይገብርን? ኣይገድፈካን እየ ዝብል ሰብ እውን ነይሩ እዩ። ግን ከ ኣብኣ ደስ ዝብለኒ ቃል፣ ግናኸ ኣቦይ ምሳይ እሞ በይነይሲ ኣይኮንኩን። እግዚኣብሔር ይመስገን። ኣምላኽ ምሳና ካብ ኮነኸ መን እዩ ዝቃወመና? እግዚኣብሔር ይመስገን። ኣብ ኢዮብ ከምዚ ኢሉ ኣሎ፣ ኩሉ ከም እትኽእልን ነቲ ዝመደብካዮ ከዓ ዝኽልክለካ ከም ዘየልቦን እፈልጥ ኣለኹ። ሓዙ ሕጂ እዚኣ ኣስምሩላ። ብዘይ ፍልጠት ከዓ ነቲ ምኽሪ ዘጸልምቶ መን? ብዘይ ፍልጠት ነቲ ምኽሪ ዘጸልምቶ መን? ብዛዕባ እዚ እንዳሓሰብኩ ከለኹ፣ ንግሆ ተሲአ ጸልየ እንዳስተንተንኩ ከለኹ፣ ክገርመኩም ካብ ዱባይ ሓደ ሓዊ፣ ዙም ገይሩ ኮንፈረንስ ኣሎ እሞ እቶ ኢሉ ይሰደለይ። ሽዑ ምስ በዓልቲ ቤተይ፣ ምስታ ዓባይ ጓለይ፣ እዛ ጥቕሲ እዚኣ እስኪ ሓግዝኒ ኣበይ ኣላ ኢለ፣ ንሳ ምስቲ ናይ ዘመኑ ተኣሽሙ ኩሉ ትሕግዘኒ ስለ ዝኾነት፣ ከምዚ ኢለ ብዛዕባ ምኽሪ እግዚኣብሔር ኣብ ልበይ ክፈስስ ውዒሉ ኢለ ይነግረን እሞ፣ ኣቱም ሰባት፣ እቲ ሓዊ ከዓ ሰዲዱለይ፣ ዋላ ጽሒፈሉ ኣለኹ። ብዛዕባ ምኽሪ እግዚኣብሔር ንዐን ከምኡ ኢለ እንዳዓለልኩወን፣ ሰዓት 8 ከዓ ብዛዕባ ምኽሪ እግዚኣብሔር ኣብ ዱባይ ኮይኑ ሓደ ፓስተር እዩ ይሰብኽ። ሽዑ ኢለዮ፣ ንዓይ ሬማ እዩ እዚ ኢለዮ። ደሓር ንሱ ከዓ ፎርዋርድ ገይሩ ነቲ ፓስተር ኣቢሉሉ፣ ብማዕዶ ንፋለጥ ኢና። እግዚኣብሔር ይመስገን፣ እንታይ ክብለኩም ኢለ መሲልኩም። እቲ ብኣኻ ዝጀመሮ እግዚኣብሔር እንታይ ገብሮ እዩ? ይፍጽሞ እዩ። ኣሜን። ኢድ ዝሩባቤል ጀሚራቶ እያ ድማ መን ክትፍጽሞ እያ? ኣሜን። እግዚኣብሔር ይመስገን። ኣሜን። እቲ ብኣና ዝጀመሮ እግዚኣብሔር መፈጸምታ ክገብሮ እዩ። ኣሜን። ሓንትስ ኣብ ቦታና ጥራሕ እንታይ ንግበር? ንረኸብ። ብዙሕ ግዜ ንምንታይ ኢና ንኸስር መሲልኩም? ኣብ ቦታና ዘይምህላው። ሓደ ነቲ ምኽሪ እግዚኣብሔር ከጸልምቶ ዋላ ሓደ እኳ ዝኽእል የለን። እግዚኣብሔር ይመስገን። ናትና ኣብ ቦታና ዘይምህላው እዩ ብዙሕ ግዜ ሽግር። ሓደ ግዜ ኤልሳዕ ተስፋ ቆሪጹ ን400 ገለን፣ እዞም ጣዖት ዘምልኹ መላእኽቲ፣ እዞም ኤልያስ። ነቢያት፣ በዓል። ናይ ጣዖት ዝነበሩ ኩሎም ቀርዲድዎም ዶ? ያ። ግን ከ ኢዛቤል ተሲኣ እንታይ ጌራቶ እያ? ኣሳጒጓቶ እያ። ሽዑ ኣብ ሓደ ክላዓው ኣቢሉ። እግዚኣብሔር ግን እንታይ ኢልዎ? ኤልያስ ኣብዚ እንታይ ትገብር ኣለኻ? ኣብ ቦትኡ ኣሎ? ኣይኮነን። ኣብኡ ከዓ ደስ ትብለኒ ከዓ ጥቕሲ እንታይ እያ? በታ ዝመጻኻያ ጌርካ ተመለስ። ሓንሳእ ሓንሳእ ጴንጠ እንታይ ኢና ንደሊ? ነገራት ኩሉ ቢልና ሃሌሉያ ኢልካ ኣብቲ ኮይንካ ምዕላል እዩ። ግን ከ ነቲ ዘሳደደካ ናይ ፍርሃት መንፈስ እንታይ ክትገብሮ ኣለካ? ክትረግጾ ኣለካ። እግዚኣብሔር ይመስገን። በታ ዝመጻኻያ እንታይ ግበር? ተመለስ። ኣበየና እዩ እቲ ካብ ቦታና ኣርሒቑና ዘሎ ኣጸቢቕና ክንፈልጦ ይግባኣና። ሓደ ግዜ ንምኽሪ እግዚኣብሔር ንምጽልማት ንጉስ ሄሮድስ እንታይ ገይሩ እዩ? ምኽሪ ናይ እግዚኣብሔር የሱስ ክርስቶስ ከማና ሰብ ኮይኑ ኣብዛ ምድሪ ፍጹም ኣምላኽ ፍጹም ሰብ ኮይኑ ከድሕነና መጺኡ። ግን ከ ክርስቶስ ተወሊዱ ኣሎ ኢሉ ምስ ሰምዐ እንታይ ክገብር ጀሚሩ? ክቐትሎ። መልኣኽ እግዚኣብሔር ከዓ መጺኡ እንታይ ኢልዎ? ክቐትሎ ደልዩ ኣሎ እሞ ንግብጺ እንታይ ግበር? ነዚ ህፃን ሒዝካዮ። ኣቱም ሰባት እግዚኣብሔር የምልጥ እዩ። ስለ ዘምለጠና ከዓ ብህይወት ኣለና። ኣሜን። ክብሪ ንኣምላኽ ይኹን። ኣሜን። ንምኽሪ እግዚኣብሔር ዘጸልምቶ ወላ ሓደ የለን። የለን። That's why ከዓ ብህይወት ኣለና። ከምቲ ምውዳቕና፣ ከምቲ ምድካምና፣ ከምቲ ምስ ሰባት ዘይምቅብባልና ሎሚ ኣብዚ ምሃለና። ግን ንምኽሪ እግዚኣብሔር ዘጸልምቶ ወላ ሓደ የለን። እግዚኣብሔር ይመስገን። ሓንትስ ኣብ ቦታና ጥራሕ ንሃሉ። እግዚኣብሔር ይመስገን። ብዙሕ ግዜ ጎይታ ምስ ፈወሶም፣ ነቶም 10 ምስ ፈወሰ፣ እቶም ትሽዓተ እንታይ ገይሮም እዮም? መስዋእቶም ከብጽሑ ወይም ከመስግኑ ናብ ቦትኦም እንታይ ኣይገበሩ? ኣይመጹን። እቲ ሓደ ግና ካብ ካልእ ዝዓሌቱ እኳ ደኣ ይብሎ። ተረዲእኩም? ካብ ካልእ ዝዓሌቱ ግና እቲ ፈውሲ ናይ እግዚኣብሔር ሪኡ ከመስግን መጹ። ዝተፈወሱስ 10 ደይኮኑን ኣበይ ኣለዉ ደኣ? ኣይዋ፣ ሎሚ ዝተገብረሉ ህዝቢ ኣምላኽ ካብ ብዙሕ ነገር እግዚኣብሔር ዝሓለዎ ክንደይ እዩ? ብዙሕ እዩ። ሎማዓንቲ ግና ኣብዚ ምህላውና ኸ ንዓና ናትና ጸጋ ወይ ናትና ብርትዐ ዶ ይኸውን? ኣይኮነን። እንታይ ደኣ? ምሕረት ኣምላኽ። እግዚኣብሔር ይመስገን። ሓንቲ እቲ ናይ እግዚኣብሔር ነገር ካባኹም እንታይ ኣይገበር? ኣይወሰድ። ኣሕዋተይ፣ እግዚኣብሔር ንሱ እንታይ? ሰናይ። ክብሪ ንኣምላኽ ይኹን። እሞ ንምኽሪ እግዚኣብሔር ዘጸልምቶ ዋላ ሓደ የለን። ኣሜን። ቃል ኣምላኽ ሓንቲ ክገድፈልኩም። እቲ ካብ እግዚኣብሔር ዝተነግረ ቃል ክፍጸም እዩ እሞ፣ እታ ዝኣመነት እንታይ እያ ብለና ቃል ኣምላኽ? እቲ እግዚኣብሔር ዝተዛረቦ ክገብሮ እዩ። ኣሜን። ክገብሮ እዩ። ኣሜን። እግዚኣብሔር ሰብ ኣይኮነን። ከይሕሱ። ወዲ ሰብ ኣይኮነን ከዓ ይብለና ቃል ኣምላኽ፣ ምሽ ሓቀይ? እቲ እግዚኣብሔር ብፍላይ ምናልባት እኳ ብነቢያት ድዩ፣ ምናልባት እኳ ብገለ ቃል ኣምላኽ ድዩ፣ ከም ገለ ምሉእ ብርሃን ድዩ ሰቢኹ፣ ፖል ድዩ ሰቢኹ፣ ካልእ ድዩ ሰቢኹ፣ ሬማ ክኾነካ ይኽእል እዩ። ሓንሳእ ሓንሳእ እግዚኣብሔር ግን ብግልና ዶ ይዛረበና ኣሎ? ኣባጊዐይ ኢሉ ድምፀይ ይሰምዓ እየን። ዝተዛረበና ኣለና ምሽ? ንግልና። ኣንቱም ሰባት፣ እግዚኣብሔር ዝተዛረቦ ይገብሮ እዩ። ኣሜን። እግዚኣብሔር ይመስገን። ይገብሮ እዩ። ሓንትስ ኣብ ቦታና ጥራሕ ንሓዝ። እግዚኣብሔር ይመስገን። እቲ ካብ እግዚኣብሔር ዝተዘርበ ቃል ክፍጸም እዩ እኮ ኢሉ። መወዳእታ ኣለዎ። ግናኸ እታ ዝኣመነት ሓንትስ ኣሚንና ጥራሕ ኣብ ቦታና ንሃሉ። እግዚኣብሔር ይመስገን። ሎሚ ምንባርና ንሰባት ኣይኮነን። ምንባርና ንመን እዩ? ንኣምላኽ። ብዙሓት እንጀራ ስለ ዝበልዑ ወይ ከዓ ፈውሲ ስለ ዝረኸቡ ንእግዚኣብሔር እንታይ ገይሮሞ እዮም? ስዒቦሞ እዮም። ጎይታ ግን እንታይ ኢልዎም? ንስኻትኩም ከ ክትከዱ ዶ? ትደልዩ ኣለኹም። ናይ እግዚኣብሔር ነገር ኩሉ እንታይ እዩ? መገዱ ጽድቂ እዩ። እግዚኣብሔር ይመስገን። ንስኻትኩም ከ ክትከዱ ዶ ትደልዩ ኢልዎም። ጎይታይ፣ ንስኻ ናይ ዘለኣለም ህይወት ቃል ኣሎካ። ካባኻስ ናብ መን ኢና ክንከይድ? እወ፣ ስለዚ ድማ እየ እንታይ ዝገበርኩኹም? ዝሓረኹም። ጽዉዓት ክንደይ እዮም? ሕሩያት ግና ክንደይ እዮም? That's why ኣብ ቦታና ክንርከብ ኩሉ ግዜ ኣለና ኣሕዋተይ። በዓል ክስቶ ገዲፎሞ፣ በዓል ክስቶ ከምዚ ኮይኖም ኢልካ ንበዓል ክስቶ ኣይንነብርን ኢና። ሓንቲ ኣብ ቦታና ሎም መዓልቲ ናብዚ መጺኹም ዘለኹም ስብከት ምሉእ ብርሃን ክትሰምዑ ወይስ ኣጋጣሚ ፖል ስለ ዝዓደመኩም ኣይኮነን። ኣብ ቤት እግዚኣብሔር እንታይ ኣሎ? ፈውሲ ኣሎ። ኣብ ቤት እግዚኣብሔር እንታይ ኣሎ? ምጽንናዕ ኣሎ። ኣቱም ሰባት፣ ሎሚ ግዳ ንሕና ነንሕድሕድና እኳ ምሉእ ድሕነት ዝረኸብና፣ ኣነ ካብ ኤማ ድዩ ካብ ፖል ድዩ ገለ ገለ ጽቡቕ ነገር ምኽርን ምዕዶን ክረክብ ይኽእል እየ። ኣቱም ሰባት፣ ኣብቲ ኤርትራ ከለና እኮ ኣብቲ ናይ ኦርቶዶክስ ትምህርቲ ሰንበት ዝበሃል ነይሩ፣ ምናልባት ዘይትፈልጥዎ ክትኾኑ ትኽእሉ። ኣብኡ በዓል ኣቦይ ቀሺ መጺኦም ኣብዚ ክምህሩ ከለዉ፣ እቲ ምሉእ ምስጢር ናይ ምድሓን ዘይተረድኦም ጥቕሲ፣ ዋላ መዝሙር ዳዊት 23፣ እግዚኣብሔር ጓሳየ እዩ፣ ዝጎድለኒ የብለይን ክብሉ ከለዉ ከንብብዋ፣ ኮፍ ኢልና ግን መንፈስ ቅዱስ ካብቲ ዘውጽእዎ ቃል ግልጽልጽ የብለና፣ የጸናንዓና ነይሩ። እንታይ ንጽበዮ ነገር ነይሩ? መን? እግዚኣብሔር መንፈስ እዩ። ዝግልገል ከዓ ብመንፈስ እምበር ብቓል ኣይኮነን። ክብሪ ንኣምላኽ ይኹን። ሎሚ መን ይዛረብ ኣብ መድረኽ፣ መን ይዝምር ኣብ መድረኽ ብዘየገድስ፣ እግዚኣብሔር ግን ኮፍ ኢልካ ከለኻ ኣቦይ ንዓ ምስ በልካዮ እንታይ ይገብር? እግዚኣብሔር ይመስገን። ኣሜን። እዚ ክንለማመድ ኣለና። ኣብ ቤት እግዚኣብሔር ብዝተዘርበ ይዛረብ፣ ብዝተዘመረ ይዘመር፣ ግን ከ መንፈስ ኣምላኽ ኣብቶም ዝደልይዎ ቀረባ ምዃኑ ክንርዳእ ክንክእል ኣለና። ክብሪ ንኣምላኽ ይኹን። እግዚኣብሔር ይመስገን። እሞ እዚ ኣብዚ ሰሙን እዚ ከስተንትኖ ዝቐነኹ እዩ። ሓንቲ ሕጽር ኣቢለ ዳርጋ ከይዱ ኣሎ ሰዓት፣ ሕጽር ዝበለ ናብ ኣምላኽ ምቕራብ ዝብል ብኣሞይ ኣብቲ ናይ ፖል ሕጸ ትንክፍ ኣቢለያ ነይረ። እግዚኣብሔር ይመስገን። ኣርእስቲ ናይ 10 ደቂቕ ጥራሕ። ሕጂ እታ መዛዝምቲ ክገብረላ እግዚኣብሔር ይመስገን። ኣብ ቃል ኣምላኽ ከምዚ ይብል፣ ንኣይ ግና ናብ ኣምላኽ ምቕራብ ይሕሸኒ፣ ኩሉ ተግባራትካ ምእንቲ ከዘንቱስ እሙንተይ ናብ እግዚኣብሔር ኣምላኽ ገበርኩ። ናብ እግዚኣብሔር ኣምላኽ ምቕራብ እንታይ እዩ? ይሕሸኒ። እግዚኣብሔር ይመስገን። ምርጭኡ ገይርዎ። ኣብ መዝሙር ትግርኛ ሲ እንታይ ትብል መዝሙር ኣላ? ናይ መጨረሻ ምርጫይ ኣብ ቤትካ ምንባር እዩ፣ ኦ ጎይታይ ወይ ከዓ ኢየሱሰይ። ናይ መጨረሻ ምርጭኡ ገይርዎ። ዳዊት ኩሉ ግዜ እንተ ደኣ ርኢኹሞ፣ ምርጭኡ ኣብ ኣምላኽ ስለ ዝገበረ፣ ካብ ምስ ነገስታት ሲ ሓንቲ መዓልቲ ኣብ ኣፍ ደገ ቤት እግዚኣብሔር ሓላው ደገ ምዃን ይሕሸኒ። እሞ ናይ ነገስታት ናብራ ዘበለ፣ ግን ከ ኣብ ቤት እግዚኣብሔር ግደፍዎ፣ ምስባኽ ግደፍዎ፣ ምዝማር ግደፍዎ፣ ምስትንባር ግደፍዎ፣ ኣብታ ኣፍ ደገ ኮይነ ሓላው ቬልኮመን ጥራሕ ክብል። እዚ ተመንዩ። ሎሚ ስብከት ተዘይኮይኑ፣ ምዝማር ተዘይኮይኑ፣ ኣገልግሎት ኮይኑ ዘይስምዓና ብዙሓት ክንከውን ንኽእል ኢና። ግን ንሱ ኣይኮነን። ኣሕዋተይ፣ ምስ እግዚኣብሔር ምንባር እዩ እቲ ቀዳማይ ነገር። ጎይታ ኢሉ፣ ተዓንተወይ ዝበልኩሞ፣ ብዙሓት ነናብ ጉዳይኩም፣ ነናብ ሓዳርኩም፣ ነናብ ሸቐጥኩም ክትምለሱ ኢኹም ኢልዎም። ንበይነይ እትገድፉላ ሰዓት ክትመጽእ እያ። ግናኸ በይነይ ኣይኮንኩን፣ ኣቦይ ምሳይ። እግዚኣብሔር ምሳና ጥራሕ ይኹን ኣሕዋት። ክብሪ ንኣምላኽ ይኹን። ኩሉ ክሓድግ ይኽእል እዩ። ራእይኻ ከም ገለ ክዘናባዕ ይኽእል እዩ። ግንከ ሓንትስ እግዚኣብሔር ዶ ኣሎ ምሳይ? ራእዩ ኣብዚ እንተ ደኣ ርኢና ናብ እግዚኣብሔር ምቕራብ ይሕሸኒ። ከመይ ምቕራብ ከመይ? ምቕራብ እንተ ደኣ ርኢና፣ ንኣምላኽ ቅረብዎ፣ ንሱ እውን ክቐርበኩም እዩ። ኣቱም ሓጥኣን ኣእዳውኩም ኣጽርዩ፣ ኣቱም ሰብ ክልተ ልቢ እውን ልብኹም ንኣምላኽ ቅረብዎ። ኣብ ያዕቆብ 4:8፣ ንኣምላኽ ቅረብዎ፣ ንሱ እውን ክቐርበኩም እዩ። ኣቱም ሓጥኣን ኣእዳውኩም ኣጽርዩ፣ ኣቱም ሰብ ክልተ ልቢ እውን ልብኹም ኣንጽሁ። ምንጻህ ኣሎ፣ ምጽራይ ኣሎ። እግዚኣብሔር ይብለና ቃል ኣምላኽ፣ ቅዱስ እዩ እሞ ንስኻትኩም ድማ እንታይ ኩኑ? ቅዱሳት ኩኑ። ቃል ኣምላኽ ህያውን መስለጥን ካብ ክልተ ዝኣፉ ሰይፊ ዝበልሕ። እግዚኣብሔር ይመስገን። ኣሕዋተይ፣ እግዚኣብሔር ቅድስና ይፈቱ እዩ። ኣብዚ ተዛሪበዮ ድየ ኣይተዛረብኩዎን ኣይፈልጥን። ሓደ ግዜ ይብሉ፣ ምስላ ድዩ ሓቀኛ ታሪኽ ድዩ ኣይፈልጥን። ኣብዚ ድየ ተዛሪበዮ ነይረ? ብዛዕባ ቅድስና ክዛረብ ስለ ዝደለኹ እየ። ሳጥናኤል ናብ ሓደ ዓዲ ክኣቱ ደልዩ፣ ሰይጣን። ሕጂ መልኣኽ እግዚኣብሔር ከዓ ሓቲትዎ፣ "ናበይ ትኸይድ ኣለኻ?" "ናብ ኣኩልቦ።" "እንታይ ክትገብር?" ኣኩልቦ ከዓ ኢሉ፣ እንታይ እያ ትበሃል እዚኣ? ናብ ሳንዲቪኬ። "እንታይ ክትገብር?" "ከጥፍኦ፣ ከጥፍኣ።" "ኖ፣ ከተጥፍኣስ ኣይፍቅደልካን እዩ። ኣብኡ ውሉድ ኣለዉኒ።" ብምንታይ ክፈልጦም? የሱስ ጎይታ ዝብሉ እዮም፣ ከምዚ ንሕና ማለት እዩ። የሱስ ጎይታ። ተዛሪብያ ነይረ ዶ ይኮን? ኣብዚ ምድግጋም ከይከውን። ሕጂ የሱስ ጎይታ እዩ ዝብሉ ኢልዎም። ኦኬ፣ ንዖም ከይትትንክፎም እንተኢሉ ከዓ ኩሉ ቃል ብመን ይጸንዕ? ብእግዚኣብሔር እዩ። ከይትትንክፎ እንተኢሉ ኣይትንክፍን እዩ። ስልጣን ናይ መን እዩ? ጎይታ ኢሉ እዩ። ኩሉ ስልጣን ተዋሂቡኒ እዩ። ከይትትንክፎም ኢሉ። ኦኬ። ከይዱ። ትእዛዝ እያ፣ እዚኣ ከዓ ክፍጽም ኣለዎ። ተኸደ፣ ይቑርጥም፣ የጥፍኦም፣ ይበልዖም፣ ይበልዖም። ብእግሪ ከዓ ጅምር ኢሎሞ። ይኸይድ፣ ይኸይድ። ብዙሓት ወዲኡ። ኣብ መጨረሻ ግን ገለ ገለ ሰባት እታ የሱስ ጎይታ ትብል ኣበይ ረኺብዋ? እዚ ህዝቢ እዚ ብኸናፍሩ እንታይ ይገብረኒ? የኽብረኒ። ቃል ኣምላኽ ከዓ እዩ እኮ። ሪእኹሞ? እዚ ህዝቢ እዚ ብኸናፍሩ እንታይ ይገብረኒ? የኽብረኒ። ልቡ ግና ካባይ ይቕርጥም፣ ይበልዕ፣ ይጸንሕ እሞ እታ የሱስ ኣብዚኣ ጥራሕ ይረኽባ። ካብ ከምዚ እንታይ ግበረና? የድሕነና። ክርስትና ህይወት እዩ። እግዚኣብሔር ይመስገን። ነቶም ቀዳሞት ኣይትዘሙ ተባሂሉ ይብልዎም። ንዓኹም ግን ኣብለኩም ኣለኹ፣ ሓደ እኳ ንሓጢኣት ዝብህግ። ክርስትና ኣሕዋተይ ይሽትት እዩ። ቀረባ ኣምላኽ ምንባር ተረዲኩም፣ ብቅድስና ምንባር። ንኣምላኽ ቅረብዎ፣ ንሱ ድማ እንታይ ክቐርበኩም እዩ። ኣቱም ሓጥኣን ኣእዳውኩም እንታይ ግበሩ? እቶም ካልኦት እኮ ይፈልጥዎ እዮም ኣሕዋተይ። ሓንሳእ ሓንሳእ እዚ ናይ ኣቦታትና ሃይማኖት እኮ ደስ ዝብለካ እቲ ስርዓት ንበዓል። እቲ ምድሓን፣ እቲ ብርሃን ገዲፍካ፣ እቲ ስርዓት ጽቡቕ ስርዓት እዩ። ኣባና በጺሕካ ግን እንታይ ኮይኑ? እንድዒ ኣምላኽ፣ እቲ ኢትዮጵያ ዘማራይ ኣይፈልጦን እየ እምበር፣ የጥንቱ ሃይማኖት እንታይ ግበር? ስጠኝ ኢሉ ዝዘመረ ሰብ ኣሎ፣ ትፈልጥዋ ተኾንኩም። የጥንቱ ሃይማኖት ስጠኝ ኢሉ ዝዘመረ ይፈልጣ እዛ መዝሙር። እቲ ናይ ቀደም ሰብ ነንሕድሕዱ። ኣብዚ ለንቀነ ከዓ፣ ብፍላይ ለንቀነ ሰብኣይ ኮይነ ኣለኹ። እንታይ ኮይኑ መሲልኩም? ምስ ሓደ ሓውሲ፣ እንታይ ኢሉኒ መፂኡ? ሙሉየ ኢሉኒ፣ ንስኻ ናተይ ከምዚ ተቖጻጻሪ ገይረ ሸይመካ ኣለኹ። እሂ ኢለዮ። ኣብ መዓልቲ ካብ መጽሓፍ ቅዱስ እዚኣ ከንብብ ወሲነ። እዚ ስርሐይ ይስራሕ፣ ዕረፍቲ ይሃልወኒ፣ መጽሓፍ ቅዱስ ክንድዚ ከንብብ ኣለኒ። እዚ ሰሙን እዚ ፈቲነዮ፣ ሰሙን ሰሙን ንዓኻ ጸብጻብ ከቕርብ እየ። ኦኬ? መንፈሳዊ ጽሑፋት ከዓ ክንድዚ ፔጅ ገጽ ከንብብ እየ። ስራሕ እንተልዩኒ፣ ስራሐይ ምስ ሰራሕኩ፣ ቅድሚ ምድቃሰይ ድዩ፣ ቅድሚ ምባል፣ ኣብ መዓልቲ ከዓ ኣትሊስት ናይ ወጋሕታ ቅድሚ ስርሐይ ምኻደይ ናይ ፍርቂ ሰዓት ክጽሊ መዲበ እየ። ኦኬ። ኣነ ናትካ ኣዳእሽም ክኸውን? እወ። በል ስማዕ ከዓ ኢለ ኣነ ሰብኣይ ኮይነ ዘበልኩኹም፣ በል ስማዕ ከምታ ዝበልካያ፣ ኣነ ከዓ ንስኻ ናተይ ተቖጻጻሪ ኢኻ፣ ከምታ ትገብራ ዘለኻ ክገብራ እየ። ታይም ቴብል ኣውፅእ። ከምዛ ሕንግሽግሽ ከይብል ከዓ ንደቀይን ንሰበይተይን ነጊረ ክቆጻጸራን እዩ። ንግሆ ተሲኤ እዚኣ ንእሽተይ ጸልየ ቃል ኣምላኽ ከንብብ፣ መንፈሳዊ ጽሑፍ ከዓ ከምዚ ከንብብ። ብሰሙና ኩለን ራይት ወሲደ። ተረዲእኩም? ሕጂ እንታይ ክብለኩም ደልየ መሲልኩም? ናይ እግዚኣብሔር ነገር ሲ ቀረባ ክትነብር ዋጋ ስቕ ኢልካ ኣሜን ሃሌሉያ ኢልካ ኣይኮነን። ኣቦታትና ዋጋ ከፊሎም፣ ገሊኦም መርዓ ዝግብኦም መርዓ ገዲፎም፣ ገሊአን ክምርዓዋ ከመይ ዝኣመሰላ ምልኩዓት ኣሕዋት ብዘበንና ኣርኪብናለን ኢና። ስለ ጎይታ ክብላ፣ ንጎይታ ዘበን ህይወተን ዝወፈያ ብዙሓት ኣለዋ ኤርትራ። That's why ከዓ እግዚኣብሔር ነገራት ቀረባ ህዝቡ ዝኸውን ዘሎ። ኣብ ክንዳና ኮይኖም ዘማልዱ ኣዴታትን ኣቦታትን ብዙሓት ኣለውና። እግዚኣብሔር ይመስገን። ስሊኦም እንታይ ንግበር? ነመስግን። ኣብ ኣርእስቲ እየ ዘለኹ። ቀረባ ኣምላኽ ምንባር። ንእግዚኣብሔር ብቅድስና ክንመላለስ፣ ንሱ ቅዱስ እዩ እሞ ንስኻትኩም ድማ ቅዱሳን ኩኑ ይብለና። እግዚኣብሔር ይመስገን። ዘጸኣት 3:4 ከምዚ ይብል፣ እግዚኣብሔር ድማ ክርኢ ከም ዝቐረበ ምስ ረኣየ፣ ኣምላኽ ከዓ፣ ኣምላኽ ካብ ማእከል እታ ቁጥቋጥ ሙሴ፣ ሙሴ ኢሉ ጸውዖ። ንሱ ድማ እኔኹ በለ። ሽዑ ከዓ ናብዚ ኣይትቕረብ፣ እዛ ደው ኢልካያ ዘለኻ ቦታ እንታይ እያ? ቅድስቲ ምድሪ እያ እሞ ኣሳእንካ ካብ ኣእጋርካ ኣውፅእ። እዛ ቦታ እዚኣ እንታይ እያ? ቅድስቲ ቦታ እያ። ስቕ ኢልካ ከም ድሌትካ ዝቕረብ ኣይኮነን። ኣሕዋተይ፣ ክርስትና ህይወት እዩ ዝብለኩም ዘለኹ። ከም ድላይካ እንዳገበርካ፣ ኣብዚ ናይ ኣማኑኤል ኣሞጽ ቀደም ዝሰምዖ ዝነበርኩ፣ እቲ መንፈስ ኮይኑ እንዲ ዝንቀሳቐስ ነይሩ፣ ሰሚዕኩሞ ትኾኑ ናይ ኣማኑኤል ኣሞጽ። ክዝምሩ ከለውስ ኣብ ኮፍ ኢለ ኣብቲ ጉባኤ ይስሕቆም ኢሉ። ክሰብኽ እንከሎ ሰባኻይ ፓስተር ገለ ከዓ ኮፍ ኢለ ይስሕቅ ኣብቲ ጉባኤ እኮ እዩ። ገሊኦም ምድንዛዝ፣ ገሊኡ፣ ነንሕድሕዱ ምኩናን ድዩ ዝበሃል፣ እቲ መንፈስ ይዘርኦ ኣብቲ ጉባኤ ኣትዩ። ኣይ ሙሉእ ብርሃን ከዓ ኢሎሞ ሰባኺ፣ ኣይ ክስቶ ኢሎማ ከዓ ዘማሪ፣ ነንሕድሕዱ ብሓሳብ ብተኣሽሙ ኣእምሩ እንታይ ገብሮ? ይኣስሮ። ከም ድሌቱ የብሉ። ገለ ገለ ኣሕዋት ከዓ ተሲአን ክግስጻ፣ እንታይ ደኣ ኣሎ እዚ ኣየር ክብድብድ ኢሉ ኢለን ክጅምራ ከለዋ ንውቃዕ ኢሉካ። እግዚኣብሔር ይመስገን። ትሪእዎ ኣለኹም፣ ክርስትና ሆሆ ስለ ዝበልካ፣ ኣሜን ኣሜን ስለ ዝበልካ፣ ከምዚ ሕጂ መጺኡ ዘሎ ሞዴል ኢልና ገለ ክንብሎ ወሲደዮ ኣለኹ፣ ገለ ገለ ኢልካ ምዝላል ኣይኮነን። ክርስትና ኮፍ ኢልካ ቀረባ ኣምላኽ ምንባር። ኣሜን ዶ? ያ፣ ቀረባ ኣምላኽ። ቀረባ ኣምላኽ ክትነብር ከለኻ፣ ቀረባኻ ንዘሎ ነገራት ናይ ምሽታት፣ ናይ ምድህሳስ ነገር ኣሎ። ያዕቆብ ንወዱ፣ ኢሳቅ ንያዕቆብ ንኤሳው ኣሽኪዑ፣ ኣነ ኤሳው ወድኻ እየ ኢሉ ከብል። ድምጽኻ ድምጺ ኤሳው፣ ንዓ እስኪ እንታይ ክገብረካ? ክድህስሰካ። እዞም ዝተመርዓኹም ትፈልጥዎ ኢኹም። ሽታ ናይ ሰበይትኻ ወይ ናይ ሰብኣይካስ ትፈልጦ ኢኻ። እቲ መደቀሲኻ ከማን እንታይ ሽትሲ ትፈልጦ ኢኻ። ወይም እቶም ሲንግል ዘለኹም ከዓ መደቀሲኹምን ኣብዚ ትሽትትዎን ሓደ ድዩ? ኢኹሞ ቀረባ ናይ ምትሓሓዝ ነገር ኣሎ። ቀረባ ኣምላኽ ክተብል ናይ ምሽታት ነገር ኣሎ፣ ናይ ምድህሳስ ነገር ኣሎ። ዛትስ ዋይ ከዓ ቀረባ ኣምላኽ ክንነብር እግዚኣብሔር ዝደልየና። እግዚኣብሔር ይመስገን። ኣብ ሩት እንተ ርኢና፣ ኣብዚ እንታይ ኢሉ ኣሎ? ኣስኣንካ ካብ ኣእጋርካ እንታይ ግበር? ኣብ ቃል ኣምላኽ፣ ብኣሞይ ትንክፍ ኣቢለያ ነይረ። ኣብ ቃል ኣምላኽ ኣሳእን ዮሃንስ እንታይ ኢሉ? ኣነስ ስራሕ ኣስኣን እኳ ክፈትሕ ኣይበቅዕን እየ ኢሉ። ብዙሕ ግዜ ብምንታይ ኢና ንምልከቶ ኢልና ነርና ዝሓለፈ? ብትሕትና። ዮሃንስ መጥምቕሲ ትሑት ስለ ዝኾነ፣ ክሳዕ ክንድዝስ ኣስራኽ ኣስኣኑ ከማን ንምፍታሕ ኣይበቅዕን እየ ኣነ፣ እንታይ ዋ እየ ዝብል ዘሎ ኢልና ኢና ንሰብካ። ግን ከምኡ ኣይኮነን። እንታይ ደኣ? ኣብ ሩት እንተ ደኣ ርኢና፣ ኣብ ሩት እንተ ደኣ ርኢና፣ ቀደም ኣብ እስራኤል ኣብ ምውራስ፣ ሓዙ ሕጂ፣ ኣብ ለውጥን ኩሉ ነገር ምእንቲ ክጸንዕ፣ ሰብ ኣስኣኑ ኣውጺኡ ነቲ ብጻዩ ክህቦ ልማድ ነበረ። እዚ ድማ ኣብ እስራኤል ምስክር ነበረ። እቲ ወራሲ ኸኣ ንቦኣዝ፣ "ንስኻ ዓድጎ" በሎ። ኣስኣኑ ኣውጺኡ ድማ ንምንታይ? ውረስ ምስ ተባህለ እቲ ቀረባ ናይ ሩት ፋሚሊ ዝነበረ፣ እቲ ቀረባ ወራሲ ዝነበረ ውረስ ምስ ተባህለ፣ ኣነ ዘርአይ ዓሌተይ ንዘይፈልጦ ሰብ ክብል ዘርአይ ከበላሹ ኣይደልን እየ ኢልዎ። ብድሕሪኡ ግን መን ኣሎ? ቦኣዝ እዩ። ሕጂ ቦኣዝ እንተ ደሊኻ ንስኻ ውረሶ ኢልዎ። ሽዑ ኣብ እስራኤል ከም ሕጊ ርኣይዎ። ናይቲ ሓደ ወራሲ መተካእታ እዩ እቲ ሓደ ዝመጽእ ዘሎ። ሕጂ ኸዓ ዮሃንስ ክዛረብ ከሎ ትሕትና ዘይኮነ፣ ኣነ ንክርስቶስ መተካእታ ክኸውን ኣይበቅዕን እየ እዩ ዝብል ዘሎ። እግዚኣብሔር ይመስገን። ሎሚ ርእስና ከነርኢ፣ ርእስና ልዕል ልዕል ከነብል ብዙሕ ኢና ንጽዕር። እዚ ግን መተካእታ ክርስቶስ ኣይከውንን። ኣነ ብማይ የጠምቐኩም ኣሎ፣ ንሱ ግና ብሓዊ፣ ብመንፈስ ቅዱስን ብሓውን ከጠምቐኩም እዩ። እዚ ገንሸል ኣምላኽ እዩ። ንዕኡ እንታይ ግበሩ? ስዓብዎ። እታ መገዲ እዩ ዘርኢ ነይሩ። እግዚኣብሔር ከዓ ጸጋ የብዝሓልና። በቲ እግዚኣብሔር ኣብ ውሽጥና ዘቐምጦ ጸጋ ንሕና ድማ ንርእስና ወይም ንጉባኤና ወይም ንሽምና ከነጸውዕ ዘይኮነ፣ ንመን ከነጸውዕ? ንክርስቶስ። ንሱ ክዓቢ፣ ኣነ ኸዓ ትሕት ክብል ይግብኣኒ። ኣብ ኣምላኽ ዝቐረበ ሰብ ከምዚ እናበለ እዩ ዝነብር። እግዚኣብሔር ይመስገን። ኣብ ዘዳግም እውን ንሱ እዩ ተደጊሙ። እታ ሰበይቲ ሓዉ ድማ ኣብ ቅድሚ እቶም ዓበይቲ ናብኡ ቀሪባ፣ ኣሳእኑ ካብ እግሩ ተውጽእ፣ ናብ ገጹ እውን ጡፍ ትበለሉ። እዚ ነቲ ዘይወርስ እዩ። ስሙ ኸዓ ኢሉ ሽዑ ኣብ እስራኤል ቤት ፍቱሕ ሳእኑ ይበሃል። ክሳዕ ክንድዚ ምጽዋዕ ነይሩ። መተካእታ ክኸውን ዘይብቑዕ እዩ ዝብሎ ዘሎ። እግዚኣብሔር ይመስገን። ኣብ ማቴዎስ 3:11 እንተ ደኣ ርኢና፣ ኣነ ንንስሓ ብማይ የጠምቐኩም ኣለኹ፣ እቲ ብድሕረይ ዝመጽእ ግና ካባይ ይሕይል፣ ኣነስ ኣሳእኑ ክጸውር እኳ ኣይበቅዕን እየ። ንሱ ብመንፈስ ቅዱስን ብሓውን ከጠምቐኩም እዩ። ኣቐድም ኣቢለ እዚኣ ይገልጻ ነይረ ማለት እዩ። እግዚኣብሔር ይመስገን። ኣብ ዘጸኣት 19:22 ኸዓ፣ እቶም ናብ እግዚኣብሔር ዝቐርቡ ካህናት ድማ እግዚኣብሔር ከየጥፍኦም ርእሶም ይቕድሱ ነበሩ። ከምዚ እንመሃሮ ዝጸናሕና፣ ናብ እግዚኣብሔር ክንቀርብ እንተ ደኣ ኮይንና እንታይ ክንገብር ኣለና? ርእስና ክንቅድስ ኣለና። ኣብ ኩሉ ኣካይዳና፣ ኣብ ኩሉ ነገርና እግዚኣብሔር ምሳና ስለ ዘሎ ፈሊጥና፣ ኣገልግሎትና ጥዑም መኣዛ ሽታ ክህልዎ፣ ነገራትና ኩሉ። ኣቱም ሰባት ብዙሕ ግዜ ሓንሳእ ሓንሳእ ነብል ኢና። እግዚኣብሔር ግን ምሳኻ ተልዩ ነገራት ኩሉ እንታይ ክኸውን እዩ? ጸጥ። እግዚኣብሔር ይመስገን። እግዚኣብሔር ሓንትስ ምሳና ይኹን። እግዚኣብሔር ይመስገን። ኣማኑኤል ኢልዋ ኣምላኽ ምሳና። እግዚኣብሔር ይመስገን። ዘጸኣት 20:21 ከኣ፣ እቲ ህዝቢ ኣብ ርሑቕ ቆይሙ፣ ሙሴ ናብቲ ኣምላኽ ዘለዎ ጣቓ ቀረበ ይብለና። ቀረባ ኣምላኽ ክገልጽ ስለ ዝደለኹ እየ እዚ ጥቕስታት። ይስሐቅ ከኣ ንያዕቆብ፣ ወደይ፣ ብሓቂ ንስኻ ወደይ ኤሳው እንተኾይንካስ ወይ እንተ ዘይኮይንካ፣ ከረምስሰካ ናባይ ቅረብ። ኣብ ዘፍጥረት 27:21 ኣሎ። ኣሕዋተይ፣ ቀረባ እግዚኣብሔር ክንነብር ብቕድስና ንእግዚኣብሔር ክንነብረሉ ኣሎና። እግዚኣብሔር ይመስገን። ሕጊ ኣይኮነን። ጸጋ ጸጋ እናበልካ ኸዓ ከም ድሌትካ ዝንበር ህይወት የለን። እምነት ብግብሪ እያ ትስነ። ምስ ኣመንና ንእግዚኣብሔር እቲ ዝብለና፣ ትእዛዛተይ እንተ ሓለኹም እንታይ ትገብሩ? ተስምዑ። ትእዛዛት እግዚኣብሔር ከዓ ከቢድ ድዩ ኣይኮነን? ኣይኮነን፣ ቀሊል እዩ ዝብለና። ሕጂ ቀረባ ኣምላኽ ክንነብር ተኾይንና ንእግዚኣብሔር ንሱ ቅዱስ እዩ እሞ ብቕድስና ክንመላለስ ይግባኣና። ኣብ ቀረባ እግዚኣብሔር ክንነብር ተኾይንና ኸዓ ኩሉ ግዜ ኣዘውቲርኩም እንታይ ግበሩ ይብለና? ንገጸይ፣ ገጽ እግዚኣብሔር ክንደሊ ይግባኣና። እግዚኣብሔር ይመስገን። ሽዑ እግዚኣብሔር ምሳና ስለ ዝኾነ እቲ ንገብሮ ዘበለ ኩሉ ክሰልጠና፣ ከቓንዓና፣ ነገራት ኩሉ ስሙዝ ክኸይድ ክንሪኦ ኢና። እግዚኣብሔር ይመስገን። ንጸሊ።